ብስራት ካብ ሙሴ ሾፕ ዱባይ። ኣብ ዱባይ እትርከባን ካብን ናብን ዱባይ እትመላለሳን ኣዴታትን ወይዘራዝርን፣ እንሆ ካብ ዱባይ ሙሴ ሾፕ ዓብዪ ብስራት ተቐበላ። ኣብ መርዓ ክትምልክዓ፣ ኣብ ጥምቀት ኮነ ዓመት ቆልዓ ክትጽብቓ ክትሕደሳ፣ ኣብ ሕጸን ካልእን ግርማ ክትለብሳ፣ ዘድልየክን ዓይነት ቁኖ፣ ጋመ፣ ስገም፣ ኣልባሶ ክትመርጻ ናብ ዱባይ ሙሴ ሾፕ ምጻ። ኣልባስኺ ዘው እናበለ ምሳኺ ዘው ዘው፣ ዝጋመኺ ዘው እናበለ ምሳኺ ዘው ዘው። ኣዳነይ ንዓኺ እንዴ ሳንዳይ በላ ከምዚ ናተይ ምዕርግርግ ክትብላ እንተ ደኣ ኾንክን፣ ክትውቅባ እንተ ደኣ ደሊኽን። ካብ ሙሴ ሾፕ ዱባይ። ሃየ በል ዓድጋ ተቐዳደማሉ፣ ተቐዳደማሉ፣ ተቐዳደማሉ። ነስነስ ኣብሎ ኢኽን። ነስነስ ኣብሎ። أسعد الله أوقاتكم بكل خير أعزائي المشاهدين. في هذه المناسبة نقول لكل شعب الإريتري في الداخل والمهجر كل عام وأنتم بألف خير بمناسبة عيد الفطر المبارك. ሰላም ሰላም ክቡራት ተኸታተልትና ኣብ ሙሉእ ዓለም እትርከቡ፣ ዒድ ኣልፈጠር ተኽብሩ ዘለኹም ምእመናን ምስልምና እንቋዕ ናብዚ ክቡር በዓል ዒድ ኣልፈጠር ኣብጽሐኩም ንብለኩም ኣለና። ሰላም ሰላም ንብሙሉእኹም ኣብ መላእ ዓለም ዘለኹም ምእመናን ምስልምና እንቋዕ ናብዚ ክቡር በዓል ዒድ ኣልፈጥር ኣብቅዓኩም። ተደረደሪኩም ሰላምትና ትከበቶ ሓይሳም ወሓይሳት መተስየትና ወመስተቅብለት በርናምጅና። እብለ መናሰበት ላግል ኩሉ ሸዓብ ኤርትርያ ቀበጥዓት ወካርጅ ለሃላ አሰናይ ዲብ እሊ ዒድ እሊ አብጽሔና ዲብ እምብል ምን ህድሞና ኢንተርቴይመንት እትሊ በርናምጅ ምስልኩም ህሌና ምስልና ህሉ። ኣብ ዘለኹሞ ሰላምን ፍቕርን እናተመነና፣ ሎሚ እውን ከምቲ ዝሓለፈ ብምኽንያት እዚ ክቡር በዓል ዒድ ኣልፈጥር ናብ ዝተፈላለየ ቤት ስነ ጥበባውያን ኢና ንበጽሕ ዘለና። ሎሚ ኸኣ ናብ ሓደ ዓቢ ሓያልን ዝኾነ ስነ ጥበባዊ ኢና ገዙ መጺና ዘለና ብምኽንያት ዒድ ኣልፈጥር። እቲ ስነ ጥበባዊ መን ምዃኑ ኣይንነግረኩም ኢና። ምሳና ኢኹም ብሓንሳብ ክትርእይዎ። ኩሉ ዓም ወኣንቱም በኼር። ጽቡቕ ኣለኹም? ጽቡቕ ኣለኹ። ሓሊፍካ ኣለኻ። ሕጂ እቲ ገዛ ቀሪብና ኣለና። ኣብዚ እዩ መረበይ ኳሕኩሒ። መርሓባ፣ መርሓባ። ፈደሉ፣ ፈደሉ። ፈደሉ፣ ፈደሉ፣ ፈደሉ። መርሓባ። መርሓባ፣ ዓለይኩም ሰላም ወረሕመ። ዓለይና ወዓለይክ፣ ዓለይና ወዓለይክ፣ ዓለይና ወዓለይክ። መርሓባ፣ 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 መርሓባ። ኣሚን፣ ኣሚን። መርሓባ፣ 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 መርሓባ። وش يا أخي، كيف الحال يا حبيبي؟ መርሓባ፣ መርሓባ፣ መርሓባ። ኣማን ዲኹም? ኣማን ዲኹም? ኸይር። መርሓባ። መርሓባ፣ መርሓባ። ተፈደሉ፣ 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 ተፈደሉ። መርሓባ፣ ተፈደሉ። ተማም ዲኹም? ተፈደሉ። ኦኬ። መርሓባ፣ መርሓባ፣ መርሓባ። ሕጂ እውን ደጊምና ደጋጊምና ርሑስ ዒድ ኣልፈጠር ይግበረልና እንዳበልና፣ ኣሚን፣ ጋሻና ኣሚን። መቸም ሪኢኹም ኣለኹም። ونقدم لكم كمان كل عام وأنتم بألف خير بهذا المناسبة، عيد الفطر المبارك لكل شعب الإريتري في الداخل والمهجر وبالأخص للمسلمين. واليوم الممثل الكبير المخضرم بيان أحمد معانا، فكيف أجواء العيد؟ والله تمام، كويس والله. ቡሸይ ከመይ ቀንያ? ደሓና ጽቡቕ። ንሕና ኸኣ ቡሸይ ብምኽንያት እዚ ክቡር በዓል ዒድ ኣልፈጠር ካብ ህድሞና ነባሪትና መጺናካ ዘለና። ንዓኻን ንመላእ ስድራ ቤትካን ከምኡ እውን ፈተውትኻን ኣድነቕትኻን ርሑስ ዒድ ኣልፈጠር ክኾነልኩም ንምነ። ኣነ ኸኣ ንብምሉእኩም ናይ ብሓቂ እየ ደመስግን። ርሑስ በዓል፣ ከምኡ እዚ ቅንያት እዚ በዓላት ብምዃኑ ርሑስ በዓል ፋሲካ፣ ርሑስ በዓል ዒድ ኣልፈጠር ይግበረልና እየ ዝብል ኣነ። ኣሜን፣ ኣሜን። ንሕና ኸኣ በዚ ኣጋጣሚ ኣብ ቅነታት ናይ ዒድ ኣልፈጥር ኢና መጺናካ ዘለና። ካብ ህድሞና ነባሪት፣ ናይ ሓጎስ፣ ናይ ደስደስ ዝኾነ ዒድ ኣልፈጥር ክኾነልካ እንዳተመነና፣ ዝተፈላለየ ሕቶታት ሒዝና መጺና ኣለና። ሓጻር ኢና ክንሓተካ፣ ምኽንያቱ ምስቲ ዘሎ ምስ ጾምን ገለን፣ ገለ ገለ ሕቶታት ኣለውና። ቅድሚኡ ግን እዘን ዘለዋ ንኣሽቱ ነገራት ተሃብና ከመይ? ጽቡቕ። ንኣሽቱ እየን፣ ክንዲ ብዙሕ ክትርእይን ደስ ዝብለና እዩ። ንኣሽቱ ካብ ነገር። ህድሞና ነባሪት፣ ንቡሸይ፣ መርሓባ። ሙሉኣት ስድራ ቤትካ ሽኩረን፣ ሽኩረን፣ ርሑስ ዒድ ኣልፈጥር ሽኩረን፣ ይግበረልካ። ሽኩረን፣ ሽኩረን። ኣሜን ይሕቢሩ፣ ኣሜን ይሕቢሩ። ንዓኻ ዝበቅዕ ኣይኮነን፣ ንእሽቶታት ህያብ እዩ። መሊኡ። ኣይተስተዋሕዶ። መሊኡ፣ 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 መሊኡ። እዚኣ ካላትኒ ቡሸይ ናይ ዒድ ኣልፈጥር ናይ ህድሞና ነባሪት ናይ ብሓቂ። ህድሞና ዘለዋ ካርተሊን እያ። በጣሕ ዘይትኽእሎ ኢኹም። ናይ ብሓቂ። ወእብለ መናሰበት ከማን እግል ካልእ ገቢእ ኢኮን ላኪን ብጓዕ ዛን ሌና ኢንሻላ ዒድ ኣልፈጥር ሙባረክ ኢኮን። ኢንሻላህ። ሽክረን፣ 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 ሽክረን። መሊኡ፣ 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 መሊኡ። ሕጂ እውን ደጊምና ደጋጊምና ርሑስ ዒድ ኣልፈጥር ይግበረልካ ምስ ምሉኣት ስድራ ቤትካ። ኣሚን፣ ኣሚን፣ ኣሚን። ቡሽ፣ ቡሽ፣ ቡሽ ንብሎ ኣለና፣ ክቡራት ተኸታተልትና። ሕጂ እውን ቡሸይ፣ ቡሽ ካበይ እዩ መንቀሊኣ? መንቀሊኣ ኣብ ዝተፈላለየ ገሊፀያ እንዴ፣ ናይ ብሓቂ ኣብ 1990 ኣቢላ ዝወፀት እያ። ካብ ተምሃሮ ከለና ዝወፀት እያ። ሕጂ ንሳ ኣነ ምክትል ሞኒተር ነይረ። ከምዚ ቀዳማይ ካልኣይ ዝበሃል ምክትል ሞኒተር ምስ ነበርኩ፣ ኣብቲ ግዜ እቲ ሰዓት እቲ ብማስ ሚድያ ይኹን ብቴሌቪዥን ብገለመለ ዝቃላሕ ዝነበረ ሬገን ወሪዱሲ ቡሽ ዝኣትወላ ዝነበረ ሰዓት እያ ነይራ። ሕጂ ኣጋጣሚ እቲ ናህና ቀንዲ ሚኒተር ዝነበረ ምስ ተኣለየ ንዓይ ቡሽ ቡሽ ኢሎም ኣውፂኦምለይ ብኣ ወፂኣ። ጽቡቕ። እዋ። ግን ከመይ ትፈትዋ ዶ ነታ ሳጓኻ? ብጣዕሚ፣ ብጣዕሚ። ሰብ ስኻ ብሽምካ ብቡሽ ድፈልጠካ በዝሒ። ዝያዳ እወ። ሕጂ እታ ቡሽ፣ ቀዳማይ ዙር ንሳዋ ምስ ወረድና ዳርጋ ጠፊኣ ነይራ። እንታይ ወፂኣትኒ ነይራ ኣብኡ? ካቦ ፃፀ። ካቦ ፃፀ? ካቦ ፃፀ። ካቦ ፃፀ ትብል ወፂኣትኒ። ዓቢ ዳታ ነይራ። ኣጋጣሚ እቲ ምግብናና ፃፀ ሓልፉ ነይሮም። ሕጂ ሓደ ግጅፍ ዝበለ ባኒ ሒዙ እንዳኸደ፣ ክንዲ ሃኒ ማለት እዩ። ተሰኪሙ ባኒ እንዳኸደ መሪሕዎም ይኸይድ ነይሩ። እዚ እኮ መራሒኦም እዩ፣ ካቦኦም እዩ ይብሉ። ብኣ ሓደ ካቦ ፃፀ። ግን እታ ቡሽ ዓብሊላታ ነይራ፣ ቡሽ ከዓ እንደገና ነስመራ ምስ መፀና ቡሽ ቀፂላ። ቀፂላ ማለት እዩ። ካልእ እውን ዳዓብለለታ ሽም ኣላ ምስለኒ። እያ ሃን ሓወይ። ኣላ እወ። ምስ ስራሕኻ ተኣሳሰረት እያ። እወ፣ ቲፋኖስ። ቲፋኖስ። ድሕሪኣ እውን ስዒባ ፍትውላ። ፍትው፣ እወ፣ እወ፣ ሰሜን ቀንዲ። ሕጂ፣ ኣብ ፊልም ሚለኑ ኣብኡ ከለና እታ ሕቶ ክነተኣሳስራ፣ ቲፋኖስ ዝብል ዓብላሊ ሳጓ ወፂካ እዩ። ከመይ ትሪኣ ነታ ኣብ ፊልም ማለት ነቲ ጠባይስ ከመይ ኢኻ ተላቢስካዮ? ከመይ ትሪኦ ብህዝቢ ዝመፀካ ነገራት? ከምኡ እውን ቡሽ እቲ ኣብ መብዛሕትኡ ፊልምታትካ ትሰርሖ ጠባይካን ኣብ ናይ ብሓቂ ህይወትካንሲ ዳርጋ ኣይራኸብን እዩ። እንታይ ንፉዕ ተዋሳኣይ ስለ ዝኾንካ ዲኻ ተንፀባርቖ ወላስ? ነፊዐ ኣይኮንኩን፣ ርኢኻ ሓቅኻ ብል ኣሎ ዝበለ። ነፊዐ ኣይኮንኩን። ኣነ ነብሰ መሓሮ እስያስ ጸጋይ እዩ ኣውፂኡኒ ክብል ዝኽእል። እዘን ኣሕዋተይ በዓል ኢሬና፣ በዓል ገብራት፣ በዓል ፍቓድ፣ ኩሎም ናይ ብሓቂ ተሓባቢሮም እዮም ኣተሲኦም። ንበዓል ጽገ ተኽለ ሰንበት ኩላቶም ኮታ ብሓፈሻ ናይ ብሓቂ ብምሉኦም ኣብ ሚለኑ ዝነበሩ። ብምሉኦም ኣብ ሚለኑ ዝነበሩ። ዳሕራይ ምስ ተረኣየት እውን ብደገ ግብረ መልሲ ዝወሃበኒ ዝነበረ ብጣዕሚ ከየደነቕክዎም ኣይሓልፍን። ሕጂ እሱ ኣተባቢዑኒ እዩ ናብ ክሳብ በፂሐ። ዝያዳ ግን ነብስሄር እስያስ ጸጋይ ሕጂ ነብሰ መሓሮ ናይ ብሓቂ። ከመይ ተባሪስያ ቲፋኖስ? ብጣዕሚ ፈትዋ እየ። ቲፋኖስ ኢሎም ክፅውዑኒ ከለዉ ብጣዕሚ እየ። ንቲፋኖስ ከ ትፈትዎ ዶ? ኣለዎ ዶ? ንቲፋኖስ በቲ ተግባሩ ይፈትዎን እየ። ምስ ቡሽን ቲፋኖስ እንታይ ዘመሳስል ኣለዎ? የብሎም። ኣይራኸቡን እዮም። ኣይራኸቡን እዮም። ኣይራኸቡን እዮም። ቲፋኖስ ሓደ ሽፍታ እዩ። ኣዚኻ ጥዑም ምስኪን ሰብ ኢኻ። እንታይ ሽየዳ? ቲፋኖስ ከኣ ኣዝዩ ሓያል ሰብ እዩ፣ ወላ ፍትዊ። እወ፣ ሓያል እዩ። እቶም ሓያላት እዮም። እምበር ቡሽ ደኣ ወሪድዎ መስኪን። ናብ ደኣ ዘትካ ከም ዝበጊዕ። ኣነ ከኣስ ምስኣ፣ ምስታ ዕላል ተኣሳሰርኒ እያ። ሰብሲ ኣስተብሂልና ይፈልጥ ዶ ዝብል ሓሳብ ኣለኒ። ኣብ ፊልም ንእሽቶ ሓወይ ክንዲ ሓሙተይ ማለት ሚለኑ ጽገ ተኽለ ሰንበት ወዳ ኾንካ ኢኻ ትሰርሕ ነርካ። እወ። ብጣዕሚ ከኣ ክልቴኹም ከኣ ካብ ነብስኹም ወጺኹም ኢኹም ተዋሲእኹም። ኣደይ ብጫን ቲፋኖስንሲ ንመዋእል ክርስዑ ዘይክእሉ ጠባያት እዮም። ብድሕሪኡ ከኣ ኣብ ፊልም ትማሊ ከኣ ሰብኣይን ሰበይትን ላይክ ከምዚ ውሽማን ከምኡን ከኣ ሰሪሕኹም። እቶም ጠባያት ንስኹም ኢኹም። ትርክብ ከኣ በበይኑ እዩ ምስታ ናይ ሚለኑ። ከመይ ትርድኣካ እዚኣ? ከመይ ተቐቢልኩማ ወይ ከመይ ምስ መጻትኩምሲ ከመይ ተቐቢልኩማ መጀመርያ? ኣብታ ኣዴኻ ነይራ፣ ኣብታ ከኣ ሰበይትኻ ክትከውን። እወ፣ ሕጂ እንታይ መሰለካ ናይቲ ደራሲ ሓይሊ እንድዩ። ኣብዚ፣ ኤሬና ዘላቶ ክትዕ ኣካይድና ኢና ናቶም ኩሩ። ኣብቲ ወዳ ጽንሒስ ኣብቲ ከምዚ ውሽማኣ ክኸውን ገለ ገለ ተባሂሉ ተላዒሉ ነይሩ። እሞ ኣነ ንዕኡ እንዳረኣኹ ስለ ዝጸሓፍኳ ንሱ እዩ። ሕጂ ካራክተር እንድሕር ተዋሂብካሲ ከተምጽኦ ከተእምን ጥራሕ ኣለካ። ክትላበሶ ኣለካ፣ ከተእምን ጥራሕ እዩ ዘለካ እቲ ዝያዳ እየ ዝብል ኣነ። ሕጂ ናይቲ ደራሲ ሓይሊ፣ ናይቲ ዳይሬክተር እታ ስምዒት ከ ከመይ ነይራ ንዓኻ ኣብቲ እዋን እዚ? ብጣዕሚ። ምጽርሓ ዝነበረካ? ብጣዕሚ፣ ደስ ዝብለካ። ሕጂ ንመረበይ ይዝክራ ነይረ ብቐዳማይ። ኣጥፍያ ክብላ ነዚ በዓል ቤተይሲ ኣኹንያ ገለ ትብላ ሕጂ እንታይ እያ ትብል ዘላ ሕጂ ኣኹንያ እንዶ ኣልምዕያ ማለት እዩ ኣጥፍያ። ሕጂ ናይ ጽገ ተኽለሰንበት ሓይሊ ስለ ትህበካ ክትዋሳእ ከላ ናይ ብሓቂ ኮታ ብሓፈሻ እቶም ምሳይ ዝነበሩ ውፍቲ ብጣዕሚ ኣዋሲኦምን እዮም ዝኽእል ናይ ብሓቂ። ብጣዕሚ ክነኣድ ከምዚ ወላ ከም መወከሲ ክጥቀም ዝኽእል ፊልም እዩ። ብፍላይ እዘን ክልተ ዓበይቲ ፊልምታት ድማ ኣብ ዓቢ ነገር ኢኹም፣ ዓቢ ዓሸራ ኢኹም ኣቐሚጥኩም ኣብኡ። ብጣዕሚ ኢና ኩርዓት ብኣኹም ብምሉኣትኩም ኣብተን ክሪው ኣብታ ፊልም ኣብ ክልቲኤን ነበርኩም ክሪው ማለት እዩ። ክብረት ይሃበና። በዚ ኣጋጣሚ ሰለስቲኹም ነይርኩም ኢኹም። እወ፣ ብሓቂ። ስለዚ ብምኽንያት ዒድ ኣልፈጥር ንኩላትኩም ራእሲ ማለት ብሽም ክልተ ፊልምታት ማለት ፊልም ትማልን ብሽም ዒድ ትማል ሚሎን። ኣጋጣሚ ዒድ ኣልፈጥር ኣብ ምብዓል ኢና ንርከብ ዘለና እሞ፣ እስከ ንዒድ ኣልፈጥር እስኻ ንእሽተይ ከለኻ ኣብቲ ግዜ ንእስነትካ ተሕልፎ ዝነበርካ ግዜ፣ ሕጂ ኣቦ ዓኢላ ኮይንካ ወይ በዓል ሓዳር ኮይንካ ምስ ደቅኻ ክትሕልፎ ከለኻ እንታይ እዩ ትፍልየሉ? ናይ ብሓቂ ኩሉ ግዜ ዒድ ዒድ እዩ። ሓጎስ፣ ደስታ። ብጣዕሚ ኣብቲ ንእስነትና ብፍላይ ጎማ ሒዝና ክንዒድ ከለና ይረኣየካ እዩ። ጎማ ሒዝና ኮሶ ክንድዚ ሂብኒ፣ ኮሶ ክንድዚ ሂብኒ። ናይ ብሓቂ ሕጂ ኸዓ ከምኡ ንሕና ኣቦታት ኮይንና ሲ ነቶም ንኣሽቱ ነዚ ናህና ባህሊ ክንሕልፈሎም ከለና ብጣዕሚ እዩ ደስ ዝብለኒ። እዋ። ዕምርን ዓፍያን ንምነየልካ። ኣሚን፣ ኣሚን፣ ኣሚን። ኣሚን፣ ኣሚን፣ ኣሚን። ኣነ ኸዓ ብምሉኡ ኣብ ውሽጥን ኣብ ደገን ዝነብር ህዝቢ ኤርትራ ኣብ ሓይልታት ምክልኻል ብምሉኡ ርሑስ ዒድ ኣልፈጥር ከምኡ እውን ቅንያት ፋሲካ ስለ ዘለና ርሑስ በዓል ፋሲካ ይግበረልኩም እብል ብምሉኦም። ንሕና እውን ርሑስ በዓል ዒድ ኣልፈጥር ክገብረልካ፣ ዓመተ ጥዕና፣ ዓመተ ሰላምን ራህዋን ምስ ስድራ ቤትካ ክኾነልካ ኣሜን። እንዳተመነና፣ ቡሸይ እሞ ህዝቢ ካባኻ እንታይ እዩ ክጽበ? ነዛ ሕቶ እዚኣ ንምንታይ ኣምጽያ? ናይ ጥዕና ጸገም ኣጋጢምካ ስለ ዝነበረ፣ እዚ ናይ ጥዕና ጸገም እውን ንስራሕ ኣዝዩ ኣጸጋሚ ስለ ዝነበረ፣ ሕጂ ኣብ ከመይ ኩነታት ኣለኻ? ኣልሓምዱሊላህ፣ ሳላ ህዝቢ ኤርትራ ኣብ ውሽጥን ኣብ ደገን ዘሎ ናይ ብሓቂ ጥዕናይ ተመሊሱ ናብ ንቡር ስርሐይ መጽየሲ ዝኽሕሰሉ ግዜ መጺኡ ኣሎ እሞ፣ ኢንሻኣላህ ኣብ ቀረባ ግዜ በዘን ዝሰርሐን ዘለኹ ክኽሕሶም ኢንሻኣላህ። ኣብ ስራሕ ኣለኻ ማለት ድዩ? ኣብ ስራሕ ኣለኹ። ዝተፈላለየ ስራሕ እዋ፣ ተቕርብ ኣለኻ? ተኸታታሊት ኣሎ። ኢንሻኣላህ ኣብ ቀረባ ግዜ ክወጽእ እዩ። ቡሸይ፣ ንሕና ከዓኒ ንዓኻ ኣዚና ንፈትወካ ነኽብረካ ገዲም ስነ ጥበባዊ ዕድመን ጥዕናን ካብ ዘለኻዮ እግዚኣብሄር ምሕረት የውርደልካ። ኣሚን፣ ኣሚን፣ ምስ ኣሚን። ብምሉኦም ፈተውትኻ ስድራ ቤትካ ርሑስ ዒድ ኣልፈጥር እንዳበልና፣ በዚ ኣጋጣሚ ንህድሞና ነባሪት ነዚ ዘዳለውልና መደብ ኣዚና ክነመስግኖም፣ ብምሉእኩም ተዓዘብትና እውን ኣብ ደገን ኣብ ውሽጥን ዘለኹም ምእመና ምስልምና ርሑስ ዒድ ኣልፈጥር እንዳበልና፣ ነዚ ንገብሮ ዘለና ምድለዋ ድማ ካባኹም ምትብባዕ ስለ ንደሊ ኣብ ህድሞና ነባሪት ኣቲኹም ኣተባብዑና። ቡሸይ ከኣ ርሑስ ዒድ ኣልፈጥር። እዋ፣ ናይ ብሓቂ ነዞም ህድሞና ነባሪት ከኣ ርሑስ በዓል ይግበረልና ይብሎም። የቐንየለይ፣ ክብረት ሃበለይ። ሕራይ ቡሸይ፣ ብምኽንያት ዒድ ኣልፈጥር ነዞም ኣብ መላእ ዓለም ኣብ ቅድሜና ኮፍ ኢሎም ነዚ መደብ ዝከታተልዎ ዘለዉ ቁሩብ ደስ ንምባል እዩ ዝበሃል። ካብ ትሰርሐን ዝነበርካ ጠባያት ኣብ ሚሎኑ ክኸውን ይኽእል፣ ኣብ ፊልም ትማሊ ክኸውን ይኽእል፣ ከምኡ እውን ኣብ ፊልም ጽንዓት ጋርዛ በዓል ዛባ ዝበሃል ጠባይ ነይሩ እዩ። ዝተፈላለዩ ስራሓት ሰሪሕካ ኢኻ። ሕጂ ካብ ኩለን መሪጽካ ሓደ ጠባይስ ናቱ ሓንቲ ላይን ወይ ከዓ ሓንቲ ኣክት ተርእየና ደስ ምበለኒ። ሓቂ የለ? ብዙሕ እንድዩ። ቆቆልዮ ኢለኪ፣ ቆቆልዮ ብላ ሕጂ ንጽርካ። ንመን እዩ እዚ? ሰርጌንቲ። ንሰርጌንቲ ቆቆልዮ። ቆቆልዮ ትብል ኣሎ። ሓንቲ ኸኣ ኣላ። ንሳላሰ ኣብ ደም ከይተእትወና በልዮ ኢኺ። ትብላ ኣላ ሕጂ ንሳላሰ። እንተዋይ ኣብዚ ገዛ ዝጸንሐ? ንመን ኢኻ ፍትዊ? ነዚ ኣብዚ ዝጸንሐ። ሱሌማን? እንተዋይ? እዚ ሓራድ በጊዕ እንዲኻ? በጊዕ ዝሓርድ። ጥንቸል። ደሓን። ንስኽን ኣዲኽን ኣብ ርእሲኽን ኣለኹ። ኣታ ፍትዊ፣ ሻርኔራኻ። ናይ ስሬኻ። መናውሩ ኣይልክ። ተፈቲሑ። ኣህለካ፣ ንዓ። ካባና ካብ እንዳ ቲፋኖስ ወጺኹ ማለት ዘበት። ሳላሳ ሕጂ ፈከሮ ክሪኤ። እንዳ ቲፋኖስ ንሕና ደኣ እሞ እንታይ ጌርና? ደሓን ኮለል ኣቢልኩምና እንዲኹም ክንረአ ኢና። እሞ እንታይ እሰራ። ኢና? ኣቶ ቲፋኖስ በጃኻ። ሰራ እንዲ ኢልኒ። ቀሊት በጃኻ። ቀሊት እያ፣ ከምዚኣ እንዳ ቀሊት። ቀሊት ከምዚኣ እንዳ። ሓንቲ ዓይኒ እንዳ ቀሊት ምጃ ከምዚኣ። እዎ፣ ቀሊት። ኣታ ቀሊት በጃኻ፣ ቲፋኖስ። እሰራ። እሞ ንሕና እሰራ ኢለካ። ሰራ ኢሉኒ። ሰራ። ጥራይ ሰራ ኢሉኒ። ናይ ቅድሚት ካብ ብርሃን ዓይኖም እያ። ተመስጢሮም ላይ ነኳዕ። ኧረ ነኳዕ፣ ነኳዕ፣ ሽኩረን፣ ሽኩረን። ثانيا كل الشعب الإريتري في الداخل والمهجر وبالأخص للمسلمين، كل عام وأنتم بألف خير بمناسبة هذا العيد الفطر المبارك. ስለዚ ኣብ መወዳእታ ኡስታዝ፣ በዚ ኣጋጣሚ እዚ ናይ ምስጋና መልእኽቲ እንተሃለካ ክንሰምዓካ። ሕራይ፣ ሕራይ። መጀመርታ ንኣመንቲ ምስልምና እንኳዕ ናብ በዓል ዒድ ኣልፈጥር ኣብፀሓኩም፣ ከምኡ እውን ንኣመንቲ ክርስትና ናብዚ ቅንያት ፋሲካ ዘለናሉ እንኳዕ ኣብፀሓና እንዳበልኩ፣ ንምሉኡ ኣብ ውሽጢ ኣብ ደገ ኣብ ሓይልታት ምክልኻል ዘሎ ብምሉኡ፣ ከምኡ እውን ህድሞና ነባሪት ርሑስ በዓል እንዳበልኩ፣ ኣብ ግዜ ሕማም ምሳይ ዝሓመሙ፣ ኣብ ቃንዛይ ምሳይ ተቐንዘዉ፣ ናይ ብሓቂ ሕጂ ኢንሻኣላህ ኣብዚ 2022 ኣብ ተኸታታሊት ፊልሚ ኣብ ቀረባ ክመጽእ። ኩሉ ዓም ወኣንቱም ብኼር ብምሉእኩም ኣብ ዓለም ዘለኹም ኤሪትራውያን። ሽክረን። ሽክረን። ዒድ ኣልፈጥር ንብለካ። እምበኣር ዝኸበርኩምን ዝኸበርክንን ተዓዘብትና፣ ሎሚ እውን ከምቲ ዝሓለፈ መደብና ጅምርና ዘለና፣ ሕጂ እውን ምስ ገዲም ስነጥበባዊ ቡሽ ወይ ድማ ካብ ቦጻጸ ፕሮግራምና ኣብዚ ንውድእ ኣለና። ናብ ካልኦት ስነጥበባውያን ክንከይድና፣ ካባና ኣይተርሕቑ። ከምቲ ልሙድ ድማ ነዚ ስራሕ እዚ ተኻፈልቲ ንኽትኮኑ፣ እዚ ስራሕ ብቐረባ ናባኹም ንኽቐርብ ሳብስክራይብ ምግባር ኣይትረስዑ ኢኹም። ኣብ ዘለኹምዎ ፍቕርን ስኒትን ንምንየልኩም። ደጊምና ደጋጊምና ርሑስ ዒድ ኣልፈጥር። ርሑስ ዒድ ኣልፈጥር። ከድና፣ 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 ሙሴ፣ ከድና፣ ከድና። ሕራይ፣ ርሑስ ዒድ ኣልፈጥር። ከድና ሓቢቢ፣ ሰላም መዓልቲ።